ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 15 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ሚኒስትሪ ጉዳያት ወጻኢ ብ13 ሰነ መበል 63 መዓልቲ ኣፍሪቃ ጸንቢሉ። ኣብ ዓሰብ ተሳታፍነት ደቂ ኣንስትዮ ኣብ ትምህርቲ ንምድንፋዕ ዋዕላ ተኻይዱ። ኣብ ዞባ ደቡብ ስልጠና ጥበባት ምምራሕ መደብን ድምፅን ተዋሂቡ። ኣመሪካን ኢራንን ንኣዋርሕ ኣብ መንጎአን ዝቐጸለ ኲናት ደው ንምባል ኣብ ዘኽእል ስምምዕ ሰላም ከም ዝበጽሓ ኣፍሊጠን። ስሎቫኪያ ናብ ዩክሬን ናይ ዝለኣኸቶ ኣጽዋር ካሕሳ ካብ ኤውሮጳዊ ሕብረት ክትሓትት ምዃና ኣፍሊጣ። ኣብ ከተማ ጄኔቫ ስዊዘርላንድ ንመበል 52 ዋዕላ መራሕቲ ጉጅለ ሸውዓተ ዝቃወም ሰፊሕ ሰላማዊ ሰልፊ ተኻይዱ። ዝርዝር ዜና። ሚኒስትሪ ጉዳያት ወጻኢ፣ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ካልኦት ዕዱማት ኣብ ዝተረኸብሉ ብ13 ሰነ መበል 63 መዓልቲ ኣፍሪቃ ጸንቢሉ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ኣስመራ ሆቴል ኣስመራ ፓላስ ኣብ ዝተኻየደ ጽምብል፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ መደረ፣ መዓልቲ ኣፍሪቃ ኣብ ሃገርና፣ ኣፍሪቃ ሓደ ልቢ፣ ሓደ መሬት፣ ሓደ መጻኢ ብዝብል ቴማ፣ ንሓባራዊ መንነትና፣ ታሪኽና፣ ክብርታት ምሕዝነትና፣ ምቕሉል እንግዶትነትናን ሓድሕዳዊ ምትሕግጋዝናን ብዘንጸባርቕ ትሕዝቶ ትበዓል ከም ዘላ ጠቒሱ፣ ራእይ ጥምርቲ ብልጽግትን ሰላማዊትን ኣፍሪቃ ብዜጋታታ ብዝምራሕን ኣብ ኣህጉራዊ መድረኽ ብዝውከል ንጡፍ ሓይልን ክሰምር ከም ዝኽእል ገሊጹ። ሚኒስተር ዑስማን ኣስዒቡ፣ ኣህዛብ ኣፍሪቃ ምስ ሃብታም ጸጋታቶም ብድኽነት ይሳቐዩ፣ ግጭታት ድማ ህይወት ሰብ፣ ንዋትን ዕድላትን ናይዛ ኣህጉር ይዕኑ ከም ዘሎ ብምሕባር፣ ብደረጃ ኣህጉር ገምጋም ህሉው ክውንነት ብምክያድ፣ ካብ ሽግራት ዘገላግልን ብሓባር ዝዋሳእን ስትራቴጂ ከም ዘድሊ ኣዘኻኺሩ። ሚኒስተር ዑስማን ብተወሳኺ፣ ኣብዚ ዓለማዊ ስርዓት ዝቕየረሉ ዘሎ ህሞት፣ ንጸጋታትን ስትራቴጂካዊ ዝምድናታትን ዝግበር ውድድር እናነሃረ ምምጽኡ፣ ክሊማዊ ምምዝባል፣ ስግኣት ህዝባዊ ጥዕናን ዘይምዕሩይነትን ዝኣመሰሉ ዓለማዊ ብድሆታት ድማ ዝተዋሃደ ፍታሕ ከም ዝጠልቡ ብምሕባር፣ ኣብ ከምዚ ኩነት ኣፍሪቃ ብመትከላውነት፣ ዲሲፕሊን ከምኡውን ንነዊሕ ብዝጥምት ሓባራዊ ራእይ ጸጋታታ ከተመሓድር እንተኽኢላ፣ ሓባራዊ ዕቤትን ዘላቒ ልምዓትን ከተረጋግጽ ከም እትኽእል ኣገንዚቡ። ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ሚስተር ፐርሰቨረንስ ሙዙቡሊ ኮምሻ ብወገኑ፣ መዓልቲ ኣፍሪቃ ልዕሊ ጽምብል ዝኸይድ ትርጉም ከም ዘለዎ ጠቒሱ፣ ሓባራዊ ጉዕዞናን መጻኢናን ንምርግጋጽን ብዛዕባ ኣህጉርና ንኸነስተንትን ዕድል ከም ዘርሑ ብምግላጽ፣ ኣፍሪቃ ኣብ ዓለማዊ መድረኽ ግቡእ ቦታኣ ክትሕዝ መትከላዊ ሽርክነት ከም ዘድሊ ኣነጺሩ። እዚ ከምዚ ኢሉ እንከሎ፣ ብምኽንያት መዓልቲ ኣፍሪቃ ሓባራዊ ዓውዲ ዘተ ከምኡውን ኣብ መንጎ ካብ ዲፕሎማሰኛታት ኤምባሲታትን ሃገራት ኣፍሪቃ ኣብ ኤርትራ ዝቖመት ጋንታን ጋንታ ኩዕሶ እግሪ ኣባላት ሚኒስትሪ ጉዳያት ወጻእን ኣብ ስታድዮም ኣስመራ ምሕዝነታዊ ግጥም ኩዕሶ እግሪ ተኻይዱ። ኣብ ዓሰብ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምድንፋዕ ዝዓለመ ናይ ክልተ መዓልታት ዋዕላ ተቓኒዑ። ወኪል ኤሪና ዒሰ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ተስፋዝጊ ከተቕርቦ እያ። ጨንፈር ትምህርቲ ዞባ ደቡባዊ ቀይሕ ባሕሪ መስርሕ ምምሃርን ምስትምሃርን ንምሕያልን ተሳታፍነት ደቂ ኣንስትዮ ንምዕዛዝን ዝዓለመ ዋዕላ ብ10ን 11ን ሰነ ኣብ ከተማ ዓሰብ ወዲቡ። ሓላፊ እቲ ጨንፈር መምህር ፍስሃየ ኪዳነ ኣብ ዘስምዖ ቃል፣ ዕላማ ዋዕላ ኣብ ትምህርቲ ደቂ ኣንስትዮ ዛጊት ዝተዋህለለ ተመክሮታትን ዘጋጠመ ብድሆታትን ብምድህሳስ፣ ሓባራዊ መረዳእታ ንምፍጣር፣ ከምኡውን ኣብ መጻኢ ድርኺት ዝፈጥሩ እማመታትን ርእይቶታትን ንምቕራብ ከም ዝኾነ ኣብሪሁ። ነቲ ዋዕላ ዝደረኸ ቀንዲ ምኽንያት እናንቆልቆለ ዝመጽእ ዘሎ ተሳታፍነት ደቂ ኣንስትዮ ከም ዝኾነ ብምግላጽ፣ ድሕረ ባይታ ትምህርቲ ኣብቲ ዞባ፣ ጽልዋ ባህልን ልምድን ኣብ ትምህርቲ ደቂ ኣንስትዮ፣ ከምኡውን ተራ ምምሃር ደቂ ኣንስትዮ ኣብ ምውሓስ ጥዕና ሕብረተሰብ ብግቡእ ከም ዝፍተሽ ገሊጹ። ብመሰረት ዝቐረበ ጸብጻብ፣ ዝርግሐ ትምህርቲ ንምስፋሕ ብዝተገብረ ልዑል ጻዕሪ፣ ቁጽሪ ትካላት ትምህርቲ ምስ ናይ ቅድሚ ናጽነት ክነጻጸር እንከሎ፣ ቅድመ ትምህርቲ ብልዕሊ 7600 ሚእታዊት፣ መባእታ ብልዕሊ 430 ሚእታዊት፣ ማእከላይ ደረጃ ብ1000 ሚእታዊት፣ ካልኣይ ደረጃ ድማ ብ1600 ሚእታዊት እኳ ተዓበየ፣ ተሳታፍነት ደቂ ኣንስትዮ ግን ምስ ዝርግሐ ክነጻጸር እንከሎ ኣዝዩ ትሑት ምህላዉ በሪሁ። ዓመታዊ ልዕሊ 18 ሚልዮን ናቕፋ ንመነባብሮ ወጻኢ ዝግበረለን ሰለስተ ኣሕደርትን 32 ሓውሲ ኣሕደርትን ኣብያተ ትምህርቲ ከም ዘለዋ፣ ብቐንዱ ድማ ተሳታፍነትን ቀጻልነትን ደቂ ኣንስትዮ ንምውሓስ ዝተኸፍታ ምዃነን ክግለጽ እንከሎ፣ ተጠቀምቲ ናይዚ ዕድል ዝኾና ደቂ ኣንስትዮ ግና ኣብ ኣሕደርቲ ኣብያተ ትምህርቲ 7.5 ሚእታዊት፣ ኣብ ሓውሲ ኣሕደርቲ ኣብያተ ትምህርቲ ድማ 25 ሚእታዊት ከም ዘሎ ተሓቢሩ። ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶም ኣብ ዝሃቦ ቃል፣ ምምሃር ጓል ኣንስተይቲ መሰረት ህንጸት ስልጡን ሕብረተሰብ ከም ምዃኑ መጠን፣ ተሳታፍነተን ምሕያል ሓላፍነት ናይ ኩሉ ዜጋ ስለ ዝኾነ ብውህደት ክስራሕ ጸዊዑ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ተሳተፍቲ ዋዕላ ዘርኣይዎ ንኡድ ተሳትፎ ዛዕባ ንዝሃብዎ ኣቓልቦ ዝምስክር ከም ዝኾነ ብምግላጽ፣ ምምሃር ጓል ኣንስተይቲ ቁጠባዊ፣ ፖለቲካዊ፣ ማሕበራውን ካልእን መዳያት ስለ ዘለዎ፣ ተራ ወሰንትን ጸለውትን ኣካላት ክዓዝዝ ኣዘኻኺሩ። ኣብ መወዳእታ፣ ተራ ደቂ ኣንስትዮ ኣብ መስርሕ ምምሃርን ምስትምሃርን ንምሕያል፣ ንኣብነታውያን መምህራን ደቂ ኣንስትዮ ወረቐት ምስክር ተዓዲሉ። ብደረጃ ዞባ ደቡብ ብጥበብ ምምራሕ መደብን ደሃያት ድምፅን ብክልሰ ሓሳብን ግብርን ኣብ ደቀምሓረ ዝሰልጠኑ 70 ሞያውያን ብ12 ሰነ ተመሪቖም። ስልጠና ጥበብ ምምራሕ መደብ፣ መለለይታት ኣድማዒ መራሒ መደብ፣ ፍሉይ ተራ መራሒ መደብ ኣብ ባህላዊ ምርኢታት፣ ኣድላይነት ክእለት ምብህሃል ኣብ ምምራሕ መደብ፣ ቅርጺ መእተዊ ኣብ መድረኽ፣ ምልላይ ኣቕረብቲ መደብ፣ መሰጋገሪ መደባት፣ ምሕደራ ዘይተሓስበ ጸገማት፣ ምምሳጥ ተዓዘብቲ፣ ፕሮቶኮልን ምሕደራ ኣዝዮም ኣገደስቲ ሰባትን ከምኡውን ነፍሰ ግንዛበ ዝብሉ ኣርእስታት ዘጠቓለለ ነይሩ። ስልጠና ዓውዲ ደሃያት ድምፂ ድማ ሓፈሻዊ ክልሰ ሓሳብ ሙዚቃን ድምፅን፣ መሰረታዊ ትምህርቲ ደሃያት ድምፂ፣ ጥቕሚ ስርዓተ ምስትንፋስ ኣብ ደሃያት ድምፂ፣ ክልሰ ሓሳባውን ግብራውን ትምህርቲ ኣብ ምብራኽ ስነ ፍልጠታዊ ጥበባት ደሃያት ድምፂ፣ ኣገዳስነት ልምምዳት ደርፍን መዝሙርን፣ ከምኡውን ክንክን ጥዕና ስርዓተ ድምፂ ኣብ ዝብል ኣምራት ዘተኮረ ነይሩ። ኣሰልጣኒ ጥበብ ምምራሕ መደብ ስነ ጥበበኛ ግርማይ ኣብርሃም፣ ሰልጠንቲ ንዘርኣይዎ ተገዳስነትን ናይ ግዜ ዲስፕሊንን ብምምጓስ፣ ንዝቐሰምዎ ፍልጠት ብግብራዊ ስራሕ ከማዕብልዎ ኣተሓሳሲቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብወገኑ፣ እቲ ስልጠና ንዘሎ ሃጓፋት ንምምላእ ዝዓለመ ምዃኑ ብምጥቃስ፣ ሰልጠንቲ ኣብ በቦትኦም ንዘሎ ሕጽረት ክፈትሑ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ ከይተሓለልካ ምስራሕ ናብ ዝበረኸ ዓወት ዘደይብ መሳልል ስለ ዝኾነ፣ ሰልጠንቲ ሞይኦም ከማዕብሉ ኣዘኻኺሩ። ኣብ ንኡስ ዞባ ጋላ ነፍሒ ምሕያል ውዳበ መንእሰያት ዋሕስ ሃገር ብዝብል ቴማ፣ ካብ ዝሓለፈ ወርሒ ሚያዝያ ኣብ 17 ምምሕዳራት ከባቢ ክካየድ ዝጸንሐ ቅነ ውዳቤታት መንእሰያት ብ13 ሰነ ብውዕዉዕ መንፈስ ተዛዚሙ። እቲ ቅነ ስነ ጥበባውን ፍልጠት ቀስምን ውድድራት፣ ምርኢት ምህዞ፣ ሰንዓን ቅብኣን፣ ድኮና ያታዊ ኣባይትን መነባብሮን፣ ካብ 100 ክሳብ 200 ዓመታት ዕድመ ዘለዎ ያታዊ ንብረትን ሃይማኖታዊ መጽሓፍትን፣ ባህላዊ ንዋት፣ ምህርቲ ኣሕምልትን ዘራትን፣ ከምኡውን ምትብባዕ ብሉጻት ተምሃሮ ዘጠቓለለ ነይሩ። ሓላፊ ጨንፈር ሃማመተኤ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ ቃል፣ እቲ ዕላማ ውዳበ መንእሰያት ካብ ደረጃ ምምሕዳራት ከባቢ ብምሕያል፣ ስፖርታዊ፣ ባህላውን ትምህርታውን ውድድራት ብምስራዕ፣ ናይ ውድድር መንፈሶምን ብቕዓቶምን ከም ዝዓቢ ምግባር ከም ዝኾነ ሓቢሩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብወገኑ፣ ቅነ ውዳቤታት ብሃገራውነቱ ዝልለ፣ ፍቱው ስራሕን ትምህርትን ዝውንን፣ ከምኡውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምኹስኳስ ኣገዳሲ ተራ ከም ዘለዎ ብምጥቃስ፣ ምምሕዳር ንኡስ ዞባ ካብኡ ዝሕተት ከም ዘማልእ ኣረጋጊጹ። ኣብቲ ዕለት ንዕዉታት ምምሕዳራት ከባቢ፣ ዓድታትን ተምሃሮን ሽልማት ተዓዲሉ። ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ እቲ መደብ ኪኖ'ቲ ውድድራዊ ሸነኽ ሞራል ብሉጻት ተምሃሮ ብምብራኽ፣ ነቶም ኣብ ስነ ጥበብን ምህዞን ዝነጥፉ ዝንባሊኦም ከማዕብሉ ዝሕግዝ መድረኽ ስለ ዝኾነ፣ ምምሕዳር ዞባ ማእከል ብዝተወደበ መልክዕ ከም ዝሰርሓሉ ቃል ኣትዩ። ኣብ ኮሌጅ ትምህርትን ስነ ቋንቋን ዓዲ ቀይሕ ብሞያ ዝሰልጠኑ 291 ተምሃሮ ሰራሕተኛታትን ብ13 ሰነ ተመሪቖም። እቲ ኣብ ክልተ እብረ ዝተዋሃበ ነናይ 3 ኣዋርሕ ሞያዊ ስልጠና ቋንቋ ዓረብ፣ ተንቀሳቓሲ ስእሊ፣ ቴክኖሎጂ ኮምፒውተር፣ ኣርትዖት ተንቀሳቓሲ ስእሊ ከምኡውን ግራፊክስ ዘጠቓለለ እዩ። ዲን ናይቲ ኮሌጅ ዶክተር ወልደትንሳኤ ተወልደ ኣብ ዝሃቦ ቃል፣ ኮሌጅ ራእይ መንእሰያት ንምኹስኳስን ንምስማርን ምስ ሃማመተኤ ተሓባቢሩ ዝተፈላለየ መደባት ከም ዘካይድ፣ ሞያዊ ስልጠናታት ድማ ኣካል ናቱ ከም ዝኾነ ብምጥቃስ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ምስ ምዕባለ ቴክኖሎጂ ዝጓዓዙን ነፍሶም ከማዕብሉን መድረኽ ዝጠልብ ከም ዝኾነ ገሊጹ። ጸሓፊት ሃማመተኤ ኣብቲ ኮሌጅ መንእሰይ ትዕግስቲ ዕቑባይ ብወገና፣ ማሕበር ዓመት መጸ ንብዙሓት ተምሃሮ ሞያዊ ስልጠናታት እናወደበ ከመርቕ ምጽንሑ ብምጥቃስ፣ እዚ ምስ ዝተፈላለዩ ኣካላት መንግስትን ግንባርን ከምኡውን ውልቀ ሰባትን ትካላትን ብዝግበር ምትሕብባር ዝውደብ መደባት ውጽኢቱ ኣዝዩ ኣተባባዒ ከም ዝኾነ ኣብሪሃ። ኣብ ኮሌጅ ዓዲ ቀይሕ ካብ 2023 ጀሚሩ ልዕሊ 1000 ተምሃሮ ብዝተፈላለየ ሞያታት ከም እተመረቑ ዝፍለጥ እዩ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊመ እዕድም። ኣብ ዜናታት ወጻኢ፣ ኣሜሪካን ኢራንን ንኣዋርሕ ኣብ መንጎአን ዝቐጸለ ኲናት ደው ንምባልን መጻብቦ ሆርመዝ ዳግማይ ንምኽፋትን ኣብ ዘኽእል ስምምዕ ሰላም ከም ዝበጽሓ ኣፍሊጠን። ስነ ስርዓት ምኽታም ናይቲ ስምምዕ ዝመጽእ ዓርቢ 19 ሰነ ኣብ ስዊዘርላንድ ክካየድ መደብ ተታሒዙ ኣሎ። ፕረዚደንት ዶናልድ ትራምፕ ብማሕበራዊ መራኸቢታት ኣብ ዘርግሖ ጽሑፍ፣ ምስ ኢራን ዝካየድ ስምምዕ ከም እተዛዘመን ኣብ ልዕሊ ካብን ናብን ኢራን ዝካየድ ምንቅስቓስ ንግዳውያን መራኽብ ኣጽኒዕዎ ዝጸንሐ እገዳ ብቕጽበት ከም ዝለዓልን ሓቢሩ። እቲ ስምምዕ ድሕሪ ምኽታሙ፣ መጻብቦ ሆርሙዝ ንኩለን ንግዳውያን መራኽብ ብዘይ ክፍሊት ክፉት ከም ዝኸውን ፕረዚደንት ትራምፕ ተወሳኺ ኣነጺሩ። ምክትል ሚኒስተር ጉዳያት ወጻኢ ኢራን ካዝም ጋሪባባዲ ብወገኑ፣ ንሊባኖስ ሓዊሱ ኣብ ኩሉ ግንባራት ዝካየድ ግጭት ደው ክብል ምዃኑ ብምግላጽ፣ ኣብ ናይ መወዳእታ ስምምዕ ንምብጻሕ ክልቲኤን ሃገራት ን60 መዓልታት ዝቕጽል ሓድሽ ምዕራፍ ዝርርብ ከም ዘካይዳ ገሊጹ ኣሎ። እዚ ከምዚ እንከሎ፣ ሓያሎ መራሕቲ ሃገራት ዓለም ነቲ ኣብ መንጎ ኣሜሪካን ኢራንን ዝተበጽሐ ስምምዕ ሰላም ብሓጎስ ብምቕባል፣ ኣብ ማእከላይ ምብራቕ ሰላምን ርግኣትን ንምርግጋጽ ዓቢ ተራ ከም ዝህልዎ ኣሚቶም። ምስዚ ስምምዕ ብዝተኣሳሰር፣ ዋጋ ነዳዲ ኣብ ዕዳጋታት ዓለም ንበርሚል ብ4 ሚእታዊት ብምንካይ ኣስታት 84 ዶላር ከም ዝበጽሐ፣ እዚ ድማ ግጭት ኢራን ኣብ ዝሓለፈ ወርሒ ለካቲት ካብ ዝጅምር እቲ ዝተሓተ ከም ዝኾነ ተቓሊሑ። ቀዳማይ ሚኒስተር ስሎቫክያ ሮበርት ፊኮ፣ ሃገሩ ናብ ዩክሬን ናይ ዝለኣኸቶ ኣጽዋር ካሕሳ ካብ ኤውሮጳዊ ሕብረት ክትሓትት ምዃና ኣፍሊጡ። ነቲ ጉዳይ ዝመጽእ ሰሙን ኣብ ከተማ ብራስለስ ኣብ ዝካየድ ዋዕላ ኤውሮጳዊ ሕብረት ከም ዘልዕሎን ምስ ፕረዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደርላየን ክመያየጠሉ ምዃኑን እቲ ቀዳማይ ሚኒስተር ገሊጹ። ቀዳማይ ሚኒስተር ስሎቫክያ ነበር ኤድዋርድ ሄገር ናብ ዩክሬን ነፈርቲ ውግእ፣ ስርዓት ምክልኻልን ኣየርን ብምልኣኽ ንሃገሩ ብዘይ ኣጽዋር ከም ዘትረፋ ቀዳማይ ሚኒስተር ፊኮ ብተወሳኺ ወቒሱ። ስሎቫክያ ኣብ 2022ን 2023ን ዋጋ 700 ሚልዮን ዩሮ ወታደራዊ ደገፍ ናብ ዩክሬን ከም ዝለኣኸት ጸብጻባት ይሕብሩ። ይኹን እምበር፣ ቀዳማይ ሚኒስተር ሮበርት ፊኮ ኣብ ወርሒ ጥቅምቲ 2023 ናብ ስልጣን ድሕሪ ምምጽኡ፣ ሃገሩ ንዩክሬን ክትገብሮ ዝጸንሐት ወታደራዊ ደገፍ ከም ዘቋረጾ ዝዝከር እዩ። ኤውሮጳዊ ሕብረት ኣብ ሰደድ ወታደራዊ ንዋት ካብ ዘተኩሩ፣ ነቲ ኲናት ብዘተ ንምፍታሕ ተበግሶ ክወስድ ከም ዝግባእ እዩ ቀዳማይ ሚኒስተር ፊኮ ብተደጋጋሚ ክጽውዕ ጸኒሑ። ሓያሎ ሃገራት ምዕራብ ንዩክሬን ዝገብርኦ ዘለዋ ወታደራዊ ደገፍ ልዕሊ ዓቕመን እናኾነ ይመጽእ ከም ዘሎ ክግለጽ ጸኒሑ ኣሎ። ኣብ ከተማ ጀኔቫ ስዊዘርላንድ ካብ 15 ክሳብ 17 ሰነ ኣብ ፈረንሳ ንዝካየድ መበል 52 ዋዕላ መራሕቲ ጉጅለ ሸውዓተ ዝቃወም ልዕሊ 60 ማሕበራትን ውድባትን ዝተሳተፍዎ ሰፊሕ ሰላማዊ ሰልፊ ትማሊ 14 ሰነ ተኻይዱ። ዓሰርተታት ኣሽሓት ሰልፈኛታት ኣብ ጎደናታት እታ ከተማ ብምውጻእ፣ ኲናት ዩክሬንን ማእከላይ ምብራቕን ብሰላማዊ መንገዲ ክዓርፍ፣ ኣህጉራዊ ሕጊ ክኽበር፣ ክሊማዊ ለውጢ ንምምካት ስጉምቲ ክውሰድ፣ ከምኡውን መሰል ፍልስጤማውያን ደገፍ ክረክብን ዓለማዊ ቁጠባዊ ዘይምዕሩይነት ክመሓየሽን ጸዊዖም። ሰልፈኛታት ምስ ኣባላት ፖሊስን ሓይልታት ጸጥታን ከም እተጋጨውን ንዋታዊ ዕንወት ከም ዝወረደን ድማ ተገሊጹ። ስዊዘርላንድ ኣብዚ ንሰለስተ መዓልታት ዝካየድ መራሕቲ ብሪጣንያ፣ ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓንን ኣሜሪካን ዝሳተፍዎ ኣኼባ ጸጥታ ንምውሓስን ዶባታ ንምቁጽጻርን 4,000 ወተሃደራት ኣዋፊራ ኣላ። ፈረንሳ ብወገና ኣብቲ ዋዕላ ዝካየደሉ ከባቢታት ልዕሊ 13,000 ኣባላት ፖሊስን ሓይልታት ጸጥታን ኣዋፊራ ትርከብ። ብዘይካዚ ኣብ መንጎ ፈረንሳን ስዊዘርላንድን ዘሎ 35 መሰጋገሪ ዶባት መብዛሕትኡ ተዓጽዩ ከም ዘሎ ተቓሊሑ። ስዊዘርላንድ መጠን ብዝሒ ህዝባ ኣብ 10 ሚልዮን ክድረት ንዝቐረበ እማመ ነጺጋቶ። ትማሊ 14 ሰነ ኣብ ዝተኻየደ ሃገራዊ ረፈረንደም እቲ እማመ ብ55 ሚእታዊት ተቓውሞ ከም ዝፈሸለ ተቓሊሑ። እቲ እማመ ብዝሒ ህዝቢ ስዊዘርላንድ ክሳብ 2050 ካብ 10 ሚልዮን ንላዕሊ ከይሓልፍ ሕጋዊ ደረት ክግበረሉ ዝጽውዕ እዩ ነይሩ። ብዘይካዚ እቲ እማመ ስዊዘርላንድ ብዝሒ ህዝባ 9.5 ሚልዮን ከም እንተበጺሑ ንስደተኛታት ዕቋ ምሃብ ደው ከተብል፣ 10 ሚልዮን እንተሓሊፉ ድማ ምስ ኤውሮጳ ሕብረት ዘለዋ ናጻ ምንቅስቓስ ሰባት ዘፍቅድ ስምምዕ ኣብ ውሽጢ 2 ዓመት ክትስርዞ ዘገድድ ምንባሩ ተገሊጹ። ኣብዚ እዋን እዚ ብዝሒ ህዝቢ ስዊዘርላንድ 9.1 ሚልዮን በጺሑ ከም ዘሎ ጸብጻባት ይሕብሩ። ናይ መወዳእታ ዜና። ሰራዊት ብሪጣንያ ብዘካየዶ ስርሒት ባንዴራ ካሜሮን ንዝቐሰቐለት ናይ ነዳዲ መርከብ ሩስያ ኣብ መትረብ እንግሊዝ ከም ዝሓዘ ቀዳማይ ሚኒስተር ኬር ስታርመር ኣፍሊጡ። ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ቀዳማይ ሚኒስተር ስታርመር፣ እቲ ስርሒት ንሩስያ ተወሳኺ ስዕረት፣ ነቶም ንኲናት ኣብ ልዕሊ ዩክሬን ዘጋድዱ ዘለዉ ወገናት ድማ ክሕብኡ ከም ዘይክእሉ ዘዘኻኽር ከም ዝኾነ ሓቢሩ። ሚኒስትሪ ምክልኻል ብሪጣንያ ብወገኑ፣ እታ መርከብ ሩስያ ክንሳ ናይ ካልእ ሃገር ባንዴራ ብምንብልባል ነቲ ኣብ ልዕሊ ሩስያ ዝጸንዐ ሃገራዊ እገዳታት ከም ዝጠሓሰት ከሲሱ። እቲ 6 ሰዓታት ዝወሰደ ስርሒት ብፍሉያት ኮማንዶ ሓይሊ ባሕሪ ብሪጣንያ ከም እተኻየደን ብሄሊኮፕተራት ናይ ስለያ ነፈርትን መራኽብ ኲናትን ዝተደገፈ ከም ዝነበረን ዝሓበረ እቲ ሚኒስትሪ፣ እታ መርከብ ናብ ደቡባዊ ገማግም ባሕሪ ብሪጣንያ ከም እተወስደትን ኣብ ትሕቲ ምክትታል ከም እትጸንሕን ገሊጹ። እታ መርከብ 101,400 ቶን ነዳዲ ጽዒና ካብ ሩስያ ናብ ግብጺ ትጓዓዝ ከም ዝነበረት እዩ ዝቃላሕ ዘሎ። ኣብ መጀመርያ ናይዚ ወርሒ እውን ሓይሊ ባሕሪ ፈረንሳ ምስ ብሪጣንያ ብምትሕብባር ካብ ገማግም ባሕሪ ሃገሩ ኣስታት 740 ኪሎ ሜተር ርሒቓ ኣብ ኣህጉራዊ ማያት ትጓዓዝ ንዝነበረት ንግዳዊት መርከብ ሩስያ ከም ዝሓዘ ዝዝከር እዩ። መንግስቲ ሩስያ፣ ፈረንሳን ብሪጣንያን ናይ ነዳዲ መርከብ ሃገሩ ኣብ ኣትላንቲካዊ ውቅያኖስ ንምሓዝ ንዝወስድኦ ስጉምቲ ኣህጉራዊ ሸፍትነት ክብል እዩ ብትሪ ኮኒንዎ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ዜና ክንደግም። ሚኒስትሪ ጉዳያት ወጻኢ ብ13 ሰነ መበል 63 መዓልቲ ኣፍሪቃ ጸንቢሉ። ኣብ ዓሰብ ተሳታፍነት ደቂ ኣንስትዮ ኣብ ትምህርቲ ንምድንፋዕ ዋዕላ ተኻይዱ። ኣብ ዞባ ደቡብ ስልጠና ጥበባት ምምራሕ መደብን ድምጽን ተዋሂቡ። ኣሜሪካን ኢራንን ንኣዋርሕ ኣብ መንጎአን ዝቐጸለ ኲናት ደው ንምባል ኣብ ዘኽእል ስምምዕ ሰላም ከም ዝበጽሓ ኣፍሊጠን። ስሎቫኪያ ናብ ዩክሬን ናይ ዝለኣኸቶ ኣጽዋር ካሕሳ ካብ ኤውሮጳዊ ሕብረት ክትሓትት ምዃና ኣፍሊጣ። ኣብ ከተማ ጄኔቫ ስዊዘርላንድ ንመበል 52 ዋዕላ መራሕቲ ጉጅለ ሸውዓተ ዝቃወም ሰፊሕ ሰላማዊ ሰልፊ ተኻይዱ። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብዚ ፍጸም። ብሩኽ መዓልቲ።